ራዲ ረናይና ዘለና ክብራት ተከታተልቲ መደብ ባርከስ ለማንቲ ኣብ ክፉት መድረኽ ኦፕን ማይክ ዕዱም ጋሻና ሓውና መኮነን ፀሃየ ደራሲ ፀሓፊ መፅሓፍ ተልሚ ውሽጣዊ ፀጋ ትብል ቅድሚ ሕጂ እኳ ላሊናኩም ነርና ሎምውን ዕድሜና ክቢሩ ብዙ ኣብ ድምፂ ረዲ ረና ተረኪብሎ ሞኪ ዓርኬ ብሽመይም ሽም ኩሎም ተከታተልቲ ድምፂ ራዲ ረና ናዳለውታን ከመስግነካ ፈቱ ታንኪ ዩ ፎር ካሚን ወልካም እዮን ሓወይ ከመይ ትኸውን ምስ መሳርሕትኻ ኣዳለውቲ ሬድዮ የረና ብዓብዩ ኻ ናዕፋ ዮናሓ ወይ ምስ ተኸታተልትኻ ኩሎም ፅቡቕ ኣለዉ ብዘይካ ናፍቆትካ ባይደወይ ብሽም ኩሎም ከዓ ደጊመ መብሩክ ርሑስ ጋማ ድሕሪ ሕጂ ባባ ሞኬል ናይና ንፅዋዓካ ቤቢ ምፅኢኻልና ኣለኻ መብሩክ እኳ ሓጎሰና ክብረት ሃበለይ እወ ቀንዲ ምክንያት መደወለየ ምክንን ሓወይ ብቀዳማይ ኣብዘ ረገፅካ እናኸድካ ጀርመን መፅኢኻ ነርካ በፂሕካ ምስተመለስካ የርአ ዮ ከይነሰክፍ ኢልናና ዮኦኦኬ ኖ ፕሮብለም እስከ ቁርብ ከመይ ነይሩ መገሻ ከመይ ረኪብካዮ ኣይ ቲንክ ኣብ ጉባኤ ናይ ብርጌድ ናሓመዱ በብዚ ናይ ጀርመን ኢካ ተሳቲፍካ መስለኒ እዚ ተጋጌ ትክክል ኣብ እውን መደረ ሂብካ ነርካ ወፂኻ ትዛረብ ሾርት ክሊፕ ርኢ ኣለኹ ቁርብ እቲ ስምዒታትካ ርእቶታትካ እየ ክፈልጥ ደልየ ከመይ ነይሩ ወል ደጊመ ክብረት ሃብለ ይቐኒለይ ዕዱምካ ጌርካ ጋሻኻ ዝገበርካ ዮናሓወይ ብዓብኡ ያ ፅቡቅ ኣለካ ጀርመን መፅ ነረ ብዕለት 27 ዝነበረ ጉባኤ ተሳቲፈ ነረ እቲ ክሳተፍ ዝገብረኒ ነገር እንታይ እዩ ላ ገሊፀዮ እውን ነረ ዝርርብ እዩ ዝርርብ ንገለ ዓይነት ግርጭታት ኣብ ምፍታሕ ሓጋዝ መስል ስለ ዝኮነ እዩ ኣድላይ ኮይኖም ዝረክበሉ እዋን ከዓ ክንፀግ የብሉን እየ ዝብል ምክንያቱ ምብሃሃል መጎት ምስ ኣሕዋት ሓቢርካ ናይ ምዝርራብ ማእከል ምፍጣር ማለት መንእሰያት ኣብ ዘለውሉ ኬትካ ህላውነትካ መረግጋፅ ማለት ፅቡቅ ነገር እዩ እቲ ዘካትዕ ዘሎ ነጥብታት መሰረታዊ ነገራት ኣብቲ ዝነበረ ኣኼባታ ወይ ከዓ እቲ ጉባኤ ብወገናይ ክሪኦ ከለኹ ብጣዕሚ ተስፋ ዝህብ ንቐፃለይ ክስርሐሉ እውን ዘለዎ ክድፋአሉ እውን ዘለዎ ኮይነ ይረኽቦ እዚ እንታይ እዩ ብ4 ነጥብታት ከፋፊለ ክሪኦ ይኽእል እቲ ሓደ ዝተኣከብናሉ ጉዳይ ብዛዕባ እቲ ጭኩን ህዝብና እዩ ስለዚ ነዚ ጭኩን ህዝቢ ብነብሰ ምትእምማን ብቆራፅነት ብጥበብ ተቃውሞ ይሕይሎም ዞም መንእሰያት እዚኣቶም ካብ ዝሓለፈ ጌጋታቶም ተማሂሮም ገምጊሞም ርእዮም ንዝቕፅል ከመይ ክሰርሕ ብዝብል ወርልድ ዋይድ ገይሮም እቲ ናቶም ጉባኤ ምዕዳሞም ዝበለፀ ነይሩ ካልኣይ እቲ ነጥቢ ኣነ ዝኸስቦ ወይ ኣነ ዝሪኦ ወይ ከዓ ናተይ ተዕዝብቲ ናይቲ ጭኩን ህዝቢ ነፃ ማሕበራት ገለልተኛ ኣካላት ትካላት ናይ ተቃውሞ ውድባት ብዓብኡ ከዓ ከምዚ ናተይ ኣክቲቪስትታት ዘለዎ ኣካላት ናይ ፍልልያት ተሓሳስቦኦም ተኸቢሩሎም ኣካል ናይቲ ጉባኤ ኮይኖም ክውዕሉ ምግባር ስለዚ ብውሕልነት ዝተዳለወ ቀንዲ ንቐፃል እስትራቴጂ ውጥን ንምልኣት ሓርነት ንክንጓዓዝ ዘኽእለና ገምጋምን ዘኽእለና ዕዮ ገዛን ዝነበሮ ጉባኤ ኮይኑ ረኪቡ እዮ ብዓብኡ ከዓ እቲ ናይ ምብሃሃል ግዜ ነዊሕ ግዜ ብምውሳድ ኣብ ምብህሃል ዝሕለፉ ከዓ እቲ ክቕፀል ዘለዎ ክረዓም ዘለዎ እቲ መንእሰይ እውን በዚሕና ሰዓት
ስታይና ነዊሕ ናብ ዘይምባል ነቲ ናይ መደረን ናይ ምብሃሃልን ናይ መጎትን ማእከል ተቐቢሉ ምኻዱ እውን ክሳብ ክንደይ እቲ መንእሰይ ኣብ ሓሳብ ዘለዎ ኣብ ፍሉይ ናይ ቃልሲ መድረኽ ምእታው ናይ ምስተጋጋሪ ወይ ከዓ ናይ ትራንዛክሽን ድሌት ከም ዘለዎ ዘርኢ ኮይኑ ረኪብ እዮ። ሶ ንቕፃል እውን ኣነቲ ክገብሮ ዝኽእል ዓቕመይ ኣብዞም መንእሰያት እዚኣቶም ክገብር ምዃነይ ቃልኣትየ ሕጂ እውን እቲ ዘሎናተይ ፕላን እውን ንሱ እዩ። ሶ በጠቃላሊ ፅቡቅ ረኪብ እዮ ናሕ ኦኬ ሞኪ ዓርከይ ከምዚ ዝርዳእን ሕጂ ብዙሕ ነጥብታት እንዲ ካብኡ ከለካ ከመይ ከም ዝነበረ ክትዕለኒ ከለካ ከምዚ ዝረአኽዎ ክልተ ናይ ብርጌድ ንሓመዱ እዩ ነይሩ ኣሎራ ገለ ፍልሊ ወይ ግርጭት ከም ዝነበረ ሲ ተረዲእካ ኣሎ ብሓፂሩ ናብ ሓዲኦም ጥራሕካ ከድካ ብድሕሪኡ ብድሕሪት 27 ኣብዚ ብዕለት ሰለስተ ነበረ ኣይተሳተፍካን ምሽ እያ ኣይተሳተፍ ኦኬ ድሓር ከምዚ ኣነ ንዓኻ ዝፈልጠካ ሕጂ ሲ ኣባል ናይ ብርጌድ ንሓመዱ ኮንካን ብዙሕ ግዜ እውን ዳርጋ ሶሪ ክትእርመኒ ትኽእል ኢኻ ብዙሕ ጌጋታቶም ኢካ ትጠቀስ ነርካ ብዚ ቲፎዞ እውን ኣይነበርካን ትኽክል ኦኬ ሶ ሃውካም ሳብቲ ኣኼባ ከድካ ተሳቲፍካ ቴንክ ዩ ዮኒ ብዓብዪ እንታይ እዩ እዞም ዝተሳተፍክዎም ብርጌድ ንሓመዱ ውዕሊ 27 ግብራዕ ዘቃንዑ እወ እቲ ቀዳማይ ናቶም መለለይ ናይቲ ቴማ ናይ ጉባኤኦም ሃገራዊ ቃልሲ ንሓበራዊ ሓርነት ዝብል ቅድመ ኩነት እዮም ሰሪዮም። ኣብዚ ነገራት እዚ ዘካተትዎ ነገር ነይሩ እሱ እንታይ እዩ ፍልሊ ናይ ኣተሓሳስባ ማእከል ገይሮም ክኸዱ ምኳኖም ተቐዳማይ። ካልኣይ ዝዓበየ ከዓኒ ሕሉፍ ናይቲ ክኸድዎ ዝፀንሑ ገምጋም ማእከል ገይሮም ንቐፃሊ ክስርሕና ዝኽእል ሪፎርም ጌርና ሕብረተሰብ ኤርትራ ኣብ ደገ ዝነብር ነቲ ቃልሲ ዝዓስለሉ ማእከልን ሕብረተሰብ ኤርትራ ከዓ ናብቲ ናይ ሓርነት ማእከል ብዝዓበየ ኳርታ ክጓዓዝ ዘኽእሎ መንገዲ ክንፍትሽ ኢና ምባሎም እሱ እቲ ዝመሰጠኒ ነይሩ። ካልኣይ ከዓ ነዚ ነገር እዚ ኢለዎም እውን ብዓብዩ እቲ ናይ ፍልልያ ተሓሳስባ ፀኒሐካ እዩ እሞ ፍልልያ ተሓሳስባካ ንዓና ኣይሓንቀና ኣይዕንቅፈና ሶ ኣካል ናይቲ ጉባኤ ክትከውን ደላይ ፍትሒ ብምኳንካ ጥራሕ እኩል መግለፂ እዩ ኤርትራዊ ምኳንካ ከዓ እኩል መረዳእታ ስለዝኮነ ክትህሉ ኣለካ ምባሎም እቲ ከም ዝዓበየ ትብዓትን ድፍረትን ገይረ ይረክቦ ኣብኡ ክህሉ ዝገበረኒ ከዓ ንሱ እዩ። እዚ ናይ ዕለት ሰለስተ ዝበልካዮ ጉባኤ ዘቃንዐ ንዓይ ዘቅርበለይ ዕድመ የለን እቲ ናቶም ኣጀንዳ ወይ ውዕል ናይ ስታይ እንታይ ነሩ ይፈልጥን ሓበሬታ እውን የብለይ ብዛዕባኡ ማለት እዩ። ሶ ከምቲ ዝበልካዮ ኣነ ገለልተኛ ኮይነ ስለ ዝፀናሕኩ በቲ ክኸዶ ዝፀናሕኩ መንገዲ ርእዮም ተረዲኦም ንስኻ ደላይ ፍትሒ ስለዝኮንካ ኤርትራዊ እውን ስለዝኮንካ ሓሳብካ ምስናትና ሓሳብ ተደሚሩ ሓደ ውፅኢት ክፈጥር እዩ እሞ ሶ ኣካል ናይቲ ቃልሲ ክትከውን ኣካል ናይቲ ሓሳብ ክትከውን መድረክናትና ወይ ከዓ ባይታናትና ድልው ናዕካ ዝበለካ ሰብ እንተደኣ ናይ ብሓቂ ሓርነት ዘሎ ኮይንካ ዓይንካ ተሓሲሉ ይኮነት ብዓብኡ ግን ንዘይዓደመካ ኣብኡ ክትህልው ንዘይፈቐደልካ ባዕልካ ምህላው ማለት ነብሰ ክብሪ ናትካ ምቕንጣጥ ወይከዓ ነብሰ ክብሪ ናትካ ምጉዳል ስለዝኮነ ኣብዘይዓደመኒ ክህሉ ይደልን ንዝዓደመኒ ግን ወርኤቨር ሓርነት ዝደሊ ይኹን ፍትሒ ዝደሊ ይኹን ንሓቂ ሓቂ ዝብል እንተረአ ኮይኑ ጉዕዞኡ ክግምግም ጉዕዞኡ ሪፎርም ክገብር ድልው እንተረአ ኮይኑ ንዓይ ፀገም ይብለይን ወላ ሸይጣን ሓርነት ንሕሪ ኢሉሎ ማዓንቲ ምስ ሸይጣን ክሰርሕ ሽግር ይብለኢና ቴንክ ዩ ኢዛዓት ኢሪና ሰውቱ ሙስተቂል ንኤሪትርያ መኪዓርከ ሕጂ ንኣብነት ኣብዚ ናይ ህዝባዊ ጎስጓሲ ንኣብነት ናይ ዕለት ሰለስተ ኣይከድኩም እንትብል ዘለካ ስለዘይተዓደምካ ኖርማሊ ክፉት እዩ ነይሩ ንኩሉ ዕድመ ገለ የድልየካን እዩ ኣነቲ ዝደልስ ስቂለው ምኸድኩ ሞ ኣይተዓደምካን ገለ ዝብለንስ ኣይክህሉን እዩ ማለት ሲ ስለምንታይ ከ ግድን ዕድመ ደሊካሉ ትትሕዝቱ ይፈለጥክዎ ነይረ ኢካልካኒ ኣብዛ ክትገልፃ ዝፀናሕካ እዎ ኣይ ዶንት ቲንክ ንስኻ ዘይትፈልጦ ኣሎ ኢለ ኣብዚ ሰዓት እዚ ምክንያቱ ኩሉ ኢካ ትከታተል ኦፍኮርስ እየ እንታይ ኣሎ መስለካ ኣብዚ ዩና ወይ ብዓብዩ ኣነ ኣካል ናይቲ ማዕበል ኮይነ ኣይፀናሕኩን እስቲል እዮም ኣካል ናይቲ ብርጌድ ንሓመዱ እዩ ኣለኹና ኣነ
ኣብ ኤርትራ ዘሎ ሽግር ምስ ኣሕዋተይ ኤርትራውያን ሓቢረ ፀገማተይ ንክኣሊ ናተይ ዝብሎ ምስቶም ብፆተይ ወይ ከዓ ምስቶም ናተይ ግሩፕ ወይ ከዓ ምስቶም ናተይ ውዳበ ፈጢሮም ዘለው ምስኣቶም የዋፃና የርባሓና እዩ ንብሎ ሓሳብ ሓሲብና እስትራቴጂ ወጢና ንኸይድ ኣለና። በዚ መሰረት እዚ እስኻ ደላይ ፍትሒ ብምዃንካ ጥራሕ ሓሳብካ ፍሉይ ብምዃኑ ኣብዚ ናትና ማዕበል እንገብሮ ጉባኤ ክትሳተፍ ዕድመ ቅሪብናልካ ኣለና ንዝበለኒ ሰብ ዓይነ ይሓስኒ ከምቲ ክትብሎ ዝፀናሕካ ከይደ ዓዳሚ ዘይደልየሉ ግን ኣካል ናቶም ወይ ከዓ ኣብቲ ናቶም ውዳበ ዝፀናሕኩ እንተኮይነ ዓዳሚ ይደልን ብርግፅ። ብሓፈሻ ግን እዚ ብርጌድ ንሓመዱ ክኸዶ ፀንሐ ጉዕዞ ብዝሓለፈ ዓመት ክልተ ዓመት ኣየርብሕን እዩ ንሕብረተሰብ ኤርትራ መሊሱ ክኸፋፈል እዩ ነቲ ስርዓት እኳ ደኣ ኣኽታብ ኣይረብሐኒ ዝኾነ ዲኻ ዞ ዝበልካ እወ እቲ ብርጌድ ንሓመዱ ብዚ ክልተ ዓመት ክኸዶ ዝፀንሐ ጎነፃዊ ማእከል ኣብ ደገ ከርብሕ ኣይክእልን እዩ ኢለ ከይድ ስለ ዝፀናሕኩ ነዚ ዝብሎ ዘለኹ ናተይ ውልቃዊ ሓሳብ ምዃኑ ክኽበረለይ ምዃኑ ኣሚኑ ምስኡ ክህሉ ዝፈቐደለይ ክህሉ ፀገም የብለይ ሽግር ይብለይ። ካልእ ግን ከምቲ ዝበልካ ዮን ሓወይ ምናልባት ንስኻ ክትህሉ ትኽእል ኢኻ። ኣነ ግን ልዕሊ ህዝቢ ለምቃላሰይ ልዕሊ ሃገር ለምቅላሰይ ንናተይ ነፍሰ ክብሪ ስለ ዝቃለስ ናተይ ነፍሰ ክብሪ ናተይ ሓርነት ናተይ መሰል ክብሪ ሂቡ ዕድመን ዘቅረበለይ ክኸይድ ዝኽእል ብዘይ ዕድመ ግን ኣብ ዝኾነ ክኸይድ ኣይክእልን እዩ ኢላ እቲ ሓሳብ ድሰማማዓሉ ኣካል ናይቲ ውድብ ዝኾንኩ ወይከዓ ኣካል ናይቲ ማዕበል ኮይነ ከምዝ ትብሎ ዘለካ ዓዳሚ ይደልን እዩ። እስካ ሕጂ መኪሓ ወይ ቁሩብ እስከ ንገረና ዝሓለፈ ክልተ ዓመት ሲ ኣካይድኡ ደስ ኣይበለኒን ዓይነት እያ ነራታ መግለፂ ናትካ እሞ ስፔሻሊ ናይዞም ተቓለስቲ መንእሰያት ብርጌድ ንሓመዱ ተባሂሎም ዝፅውዑ ማለት እዩ ከመይ ዳ ትፅበዮ ነርካ እስከ ንገረኒ። ብሓፈሻ እንታይ ይመስለካ እቲ ኣነ ዝፅበዮ ብሕጂ እውን ዝሰርሓሉ ከም እስትራቴጂ እውን ሓንፂፅናያ ንከይድ ዘለና ምስ ውፆተይ ንመሪር ሓቂ ምግጣም ምናልባት እቲ መደምደምታ ክብድ ዝበለ ክኸውን ይኽእል እዩ ንምልካዊ ስርዓት ብዝወሓደ ክሳራታት ብውፅኢታዊ መንገዲ ክውገድ ዝሓስብ ኣካል ኣርባዕተ ዘይተርፋ ወይ ሓሙሽተ ዘይተርፋ ዕዮታት ኣሎ ኢልና ንሓስብ። ሓደ ነቲ ጭኩን ህዝቢ ብነፍሰ ምትእምማን ብቁራፅነት ብጥበብ ተቃውሙኡ ክሕይለሉ ዝኽእል ማእከል፣ እቲ ካልኣይ ዝመፅእ ኣብ ደገ ዝነብር ዘሎ ሕብረተሰብ ኤርትራ ንመፃኢ ናቱን ንመፃኢ ናይቲ ጀነሬሽንን ምስ ሓደ ኣሪጉ ኣጥሪሱ ስልጣኑ ዘብቅዕ ስርዓት ምስኡ ከይተደናገፀ ንቐፃልነት ናይታ ኤርትራ ክሓስብ ኢደ ኢድካ ክብላ ብሰዓት ሳቮያ ኢልካ ዝዕየዕ እዩ እዩ ዘለና። እቲ ብሳልሳይ ደረጃ ዝመፅእ ንሕብረተሰብ ኤርትራ ከም ሕብረተሰብ ጠሚቱ እዚ ዘሎ ካታጎሪ ዝተሪፉ ኩሉ ሰብ ንነብሰ ክብሩ ካብ ነብሰ ክብሩ ንሃገራውነቱ ሃገራውነት ማለት ምስ ደቂ ሃገር ተኸባቢርካ ናይ ምንባር ማእከል ዝፈቐደ ወይ ከዓ ንዕኡ ኣቐዲሙ ዝሰራሕ ኣካል ኤርትራዊ ምዃኑ ኣብ ኤርትራ ዘሎ ሽግር ካብ ኤርትራውያን ዝፍታሕ ስለዝኾነ ኤርትራውያን ዕዮና ክንሰርሕ ሎሚ ካታጎሪ ኣየድልየና ኣብ ደገና ሓድሕድና ክንባላዕ ግዜ ሓልፈና ኣሎ። ስለዚ ነታ ውሽጢ ዓዲ ዘሎ ህዝብና ከመይ ጌርና ኢና ሞቲቭ ንገብሮ እዚ ናትና ቃልሲ ከመይ ጌር እዩ ኣብቲ ዓዲ ኣትዩ ነቲ ኣካል ለውጢ ክኸውን ዝኽእል ኣብ ኤርትራ ህዝቢ ከበራትዖን ተስፋ ክህቦን ከነድሮን ዝኽእል እዚ ተቐዳማይ ናት የላ እዚ መስራሕት እዚ ከመይ ክኸይድ ይከኣል ብቐደም ትኽትል እዩ ሓደ ሰብ ክንከስር ኣይንደልን ንሕና ሓደ ሰብ ክንከስብ ኢና ንደልን መዓልታዊ ጉዕዞ ብፍላይ ብፍላይ ኣብ ደገ ዝነብሩ ስደተኛታት ኤርትራውያን ግዳይ ናይቲ ስርዓት ኮይኖም ከብቅዑ ኣብዚ መፂኦም እቶም ሓደ ፀገማትና ፈሊጥና ኢና ንብል እቶም ሓደ ፀገማቶም ኣይፈለጡን ወይ ከዓ ኮነኢሎም ፅይቁ ዘለዉ ኣካላት ተደኣ ኮይኖም ንሕና ፍትሒ ንፅውዕ እንተለና ደረጃ መንግስትነት ክንሃንፅ ኣብ ኤርትራ ንጓዓዝ እንተለና ናይ ኩሉ ህዝቢ ኤርትራ ዝተረድአን ዘይተረድኦን ሓላፍነትን ግደን ኣለና። እዚ ሓላፍነታን ግደን ከዓ ስኽን ኢልካ ብዲፕሎማስያዊ ማእከል ርኢካ ክስርሕ ዝኽእል ነጥብታት እናምፃኻ ሓሳብካ ሪፎርም እናገበርካ ዘስርሕ ሓሳብ ካልእ እናምፃኻ ነቲ ህዝቢ ኤርትራ ንፀገማቱ ንሽግራቱ ንመፃኢ ናይ ትወለዶ ነቲ ሃገር እውን ፅባሕ ንግሆ ኣብ ከነርክባ ዘይንኽእል ስፍራ ከይትስቀል ሎሚ ይፅናሓለይ ዘይበሃሎ ጉዳይ ምዃኑ ኩሉ ሕብረተሰብ ኤርትራ ክፈልጥ ምክንያቱ እቲ ስርዓት ንቕሓት ኣጉዲል እዩ ገዚእና ዘሎ ንቕሕና ከዓ ንቕሓት ብምርራኻብ ህዝብና ክርድኦ ኣብ ምግባር ንቕሓትና ተመጣጣነ ኣብ ምግባር ተዳ ፃዕሪ ቀፂልናዮ ዝሓበረ ሓፋሽ ዓጋተ ስለ ዘይብሉ ሕብረተሰብ ኤርትራ ከዓ እንተሓቢሩ እንታይ ከም ዝገብር ስለ ንፈልጥ ዮኒ ኣይንማ ኢና ነዚ ነገር እዚ ንክመፅእ ግን
ኣብ ውሽጥና ዘሎ ናይ ምፍልላይ ማእከል፣ ኣብ ውሽጥና ዘሎ ናይ ፀቢብነት ደረጃ፣ ኣብ ውሽጥና ዘሎ ናይ ትዕቢት መንፈስ ሴርና ንውልቂ ዝበሃል ነገር ገዲፍካ ነቲ ሕብረተሰብ ኤርትራ ከመይ ገይሩ ሓበራዊ ዝኾነ ረህዋ ክንፈጠር ንኽእል። እዚ ንምባል ግን ወዲ ሰብ ነብሱ ክዕብ ኣለዎ፣ ክመሃር ኣለዎ፣ ክመራመር ኣለዎ። ብዛዕባ እቲ ንገብሮ ዘለና ሓርነት ከዓ ብዝግባእ ፖለቲካዊ ንቕሓቱ ከበርኽ ኣለዎ። ተቀዳማ እዩ ኣብዚ መንገዲ እዚ ዝዓነወት ሃገር ኢና ክንቅበል ንኸይድ ዘለና ወይ ከዓ ኣብ ታሕቲና ክንእትዋ ንፃር ዘለና። እዛ ዝዓነወት ሃገር ከዓ ፅባሕ ንግሆ ካህንፂ ዝኽእሉ ዝተማሃሩ ዝነቕሑ ብኩሉ መዳያዊ ኩነታቶም እዚ ኣብ ደገ ዘሎ ኩሉ ባህርያት ብዝግባእ ዝኸሰሩ ዳ እምበር ኣብ ነፍሲ ወከፍ ሕብረተሰብ ኣብ ደገ ዝነብር ዘሎ ንሓድሕዱ ተፋጢጡ እቲ ቅድሚ ሕጂ ኣረግቶ ጥራሕ ዝሕወስንዎ ዝነበሩ ዳሳት ናይ ህግደፍ ብሓርነት ከምፅኡ ዝኽእሉ ለውጢ ክፈጥሩ ዝኽእሉ ንሓቂ ሓቂ ክብሉ ዝኽእሉ መንእሰያት ከሲርናዮም ድሕር ናብኡ ይኸዱ ኣለዉ ኮይኖም ንሕና ምስኦም ንፋጠጥ እንተለና ሶ ስርዓት ህግደፍ ኣብ መንጎ ናይ ክልተ ካታጎሪ ዝተፈጥረ እሞ ሓደ ህዝቢ ከለዉ ኣብ ሓንቲ ሃገር ንነብር ከለና ሓደ ሽግርና ከሎ ብሰንኪ ርድኢት ስርዓት ኣብ ኩርሲ ኮይኑ ይጥምተና ኣሎ ንሕና ከዓ ንበኣስ ኣለና። ናብኣይ ክመፀካ ደልየ መኪሐ ወ እዚ ንመን የርብሕ ዝብል ዮኒ ቀዳማይ ክምለስ። ሕጂ ምናልባት ኣብዚኣ ቁርብ ሓንቲ ዘይበረሃትለይ ኣላ ካባኻ ዝሕባኣለን ደስ ውን ዘይበለትኒ እዚ መንእሰይ እዚ ዝብርጌድ ሓመዱ ዝሓለፈ ክልተ ዓመት ዓወት ከምዘየምፅእ ከምዘይተዓወጠ ኢካ ገሊፅካ ግን ኣይካን ጋራንቲ እዩ መኪሐ ወይ ስርዓተ ግደፍ ከምዚ በዚኦም ዝመፀ ሓይሊ ኣንቀጥቂጡን ተረቢሹን ኣይፈለጥን ፎር ዘ ፈርስት ታይም እየ ዝብለካ። ስለዚ እዚኣ ቁርብታ ዝፀዓርዋን ናይ ብሓቂ ኩሉ እንታይ ነቶም ዝሃቡላንሲ እታ ክረዲት ቁርብ ዝቐንጠጥካ ያወነ ሰሚዓትኒ ነኖ እንታይ ኣሎ መስለካ ኣብዚ ጉዳይ እዚ ክረዲት ክወሃብ ዘለዎ እቲ መንእሰይ እወ እቲ መንእሰይ ንሓርነት ምድላዩ ኣብ ደገ ዘሎ ኩሉ ነገራት ተሓሪሙ ተሓሲሙ ነድሪ ምርኣዩ። ምክንያቱ ህዝቢ ኤርትራ ውሽጢ ዓዲ ዘሎ ተቆንጢዩ ሓይ ምባል ይስኢኑ ዘሎ ይቁንጦ ኣሎ ይቅርቀር ኣሎ ይቅርጠም ኣሎ ሓይ ምባል ግን ስኢኑ ኣሎ። ተፈጥሮዊ ስምዒታት ክሎ ሓይ ምባል ዚ ተፈጥሮዊ ስምዒታት እዩ። ሕጂ እዚ ኣብ ደገ ዘሎ መንእሰይ ኣብ ነፃ ዓለም እናነበረ ሓይ ምባሉ ነድሪ ምርኣዩ እቲ ክልመድን ክሰዓብን እዚ ነድሪ እዚ ከዓ ክቋርፅ ዘይብሉ እዩ። እቲ መሰረት ነገር ኣነ ኩሉ ግዜ ዝዛረቦ ንመን እዩ ነቶም ነዚ ቃልሲ እዚ ዝመርሕዎ ዘለዉ ኣካላት ዝበቕዕዎ ኣይኮኑን ኢናተይ እዞም መንእሰያት እዚኣቶም በዚ ኣልዒሎሞ ዘለዉ ነድሪ ነድሮም ካሊእ ክትርጎም ዝኽእል ሓሳብን ተመክሮን ሂብካ ቃልሶም በዕሎም ንክመርሑ ኤክሰርሳይዝ ክገብሩ እናፍቀድካ ኣብ መሪሕነት ክመፁ እናተባባዕካ ሓሰብቲ ክኾኑ እናደገፍካ ሞያዊ ፖለቲካዊ ኩሉ ነገራት ጎዲልዎም ዘሎ ወይ ጎዲልና ዘሎ ክህልወና እናፀዓርና እቲ ለውጢ ሓፂር እዩ። ኣብ ንቕሓት ናይ ህዝቢ ኤርትራ ኣብ ንቕሓት ናይ መንእሰያት ሓፂር እዩ። እዚ ነገር እዚ ግን ጥሮታ ዝወፀ ሰብኣያ ምስ ኣብ ቅድሚት ኣምፅኻ ንር ተምርሖ ኮንካ ዕድሚኡ ወዲኡ ዕድላት ወዲኡ ነዞም መንእሰያት እዚኣቶም ናይ ጥሮታ ትካሉ ክገብሮም ንድሕር ዝመፅእ ኮይኑ ጌጋ ጉዕዞ ከይድ ኣሎ። እዚ መንእሰይ እዚ ነድሩ ክትርጎም ክኽእል ኣለዎ። እዚ መንእሰይ እዚ ኣበጊስዎ ዘሎ ነድሪ ዘጥፍኦ ዘሎ ዕድላት ኣብ ደገ ምስ ዘን ዓለማት እዚኣተን ምስ ሕግን ምስ ገለን ምስ ኩሉ ነገር እናተጨቃጨቀ ንመፃኢ ንሃገሩ ሓሲቡ ኩሉ ነገራት ርእዩ ሎሚ ዋጋ ዝኸፍሎ ዘሎ እዚ ዋጋ እዚ ክትርጎም ክኽእል ኣለዎ። እዚ ዋጋ እዚ ክትርጎም እንተዘይተኽኢሉ ግን እዞም መንእሰያት እዚኣቶም ፅባሕ ንግሆ ሞራሎም ተሰይሩ ልኡምነት ከርእዩ እዩ። ተስፋ ምቁራፅ ከዓ መንእሰያ ይብል ዓበይ ይብል ንእሽተያ ይብል ንኩሉ እዩ ዘልምሶ። ስለዚ እዚ ተበጊሱ ዘሎ ነድሪ እዚ ተበጊሱ ዘሎ ናይዞም መንእሰያት እዚኣቶም ሓይ ናይ ምባል ተፈጥሮዊ ነገራት ናይ ምንፅብራቅ ንዕኡ ከተርጉሙን ንዕኡ ናብ ምዕራፍ ከብፅሑ ዝኽእሉ ቀየስቲ ወይ ከዓ መራሕቲ የለውን። እቶም ዘለዉ ከዓ ቅድሚ ሕጂ ዝኸሰሩ ካብ ምንቅስቃስ ናብ ምንቅስቃስ እናነጠሩ ነዚ መንእሰይ ይኹን ነቲ ዝነበረ ህዝቢ ቅድሚ ሕጂ ኣብ ብዙሕ ካታጎሪስ እናፈንጨለዎ እዮም ከይዶም። ስለዚ እዚ መንእሰይ ሓድሽ ነድሪ ልዕል ኣሎ ሓድሽ ዝኾነ ወዳድባን መሪሕነትን ክፈጥር ከዓ ሕጂ ግዜ እዩ። ከምልኽ ዘይኮነ ንሱ እዩ ክብል ዘለዎ ክኽበር ዘለዎ ክፍራሕ ዘለዎ። ኣብ ክንድኡ ግን እሶም ዝፈርሕዎም እቶም መንእሰያት እቶም መንእሰያት ዘምልኽዎም ንድሕር መራሕቲ መፅኦም ግን ነድሪ ትርጉም ዝበሃል ነገር ይብሉ። ምክንያቱ ኣብ ዓዲ ዘሎ ስርዓት እውን በቶም
ኤርትራውያን ተመሊኹ እንተቢሉኒ ሃዲምና ክወፅኢና ካድና ኮይና ሃዲምና መፅኢና ፈሪሕና እያ ደይኮና ናብ ዓዲ ከለና። ስለዚ ኣብዚ መፅኢካ ንድሕር ትፈርሖም ተምልኾም ኣካላት ትፈጥር ኣለካ ኮንካ እቲ ነድሪ ይትርጎም የለን፣ እቲ ነድሪ ይምሕደር የለን። ኣብ ዝግባእ ምዕራፍ እውን ክበፅሕ ከዓ ይስተኻኸል ወይ ከዓ መንገዲ ይሕዛለን። እዚ ትናተይ ሓሳብ ስ ኣይተዓወተን ዝብሎ ነቲ ዝመርሕ ዘሎን ዝቕይዝ ዘሎን ኣካል ዳ እምበር እቲ መንእሰይ ኩሉ ግዜ ተመራሕ እንተደ ኮይኑ እቲ መንእሰይ ኩሉ ግዜ ነቲ ዝደልዮ ዘሎ ዓወት ንከምፅእ ኩሉ መዳይ ይኸፍል እንተሎ ንፁህ እዩ። ህዝቢ ኤርትራ ኮ ንፁህ እዩ። ሽግር ፈጢሩ ዘሎኮ ስርዓት ግደፍ እዩ። ስርዓት ግደፍን መሰልቱን እቶም ምስኡ ብትካላዊ ሳርሓ ዝሰርሑ ዘሎ ሰም እዮም ተሓተቲ። ህዝቢ ኤርትራ ግን ንፁህ እዩ። ምስ ህዝቢ ዝጋጮ ምስ ሓበራዊ መንእሰይ ዝጋጮ ሕሙም ጥራሕ እዩ። ኣነ ዝጋጮ ኩሉ ግዜ ምስቶም ነዞም መንእሰያት እዚኣቶም ንፈልጠልኩም ኢና እናብሉ ዝቕይስዎም ዘሎ ግን ንባዕሎም ቀየስ ዝደልዩ ኣካላት ብዚኦም እቲ ዘረባ ነይሩ። ኣብ መወዳእታ ከዓ እቲ መንእሰይ ዘስተውዓለ ይመስል ሕጂ ያ ፅቡቅ ተስፋታት ፅቡቅ ስታይ ከዓ ይርኢ ስለ ዘለኹ ኣነ እውን ፃዕረይ ክቅፅል ዮኒ ኢዛዓት ኢሪና ሰውቱ ሙስተቅል ንኤሪትርያ ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና ሓወና ፀሓፍን ደራስን መፅሓፍ ተልሚ ውሽጣዊ ፀጋ መኮነን ፀሃየ እዩ ዘሎ ሞኪ ዓርከ ቁርብ ምእንቲ ትምሉእ ዘይጉድል ሓሳብካ ክትህብ እንደ ስቕ ኢላ ክሰማዕካ ፀኒሐ እገን ካብ ሓቂ ከይርሓቕካ ማለት እየ ካብ ተመኩረይ እንደ ክነግረካ ዘለየ ኣብዚ ቃልሲ ምቁዋም ንስርዓት ግደፍሲ ነዊሕ ከድና ኢና ተረዲኢኻኒ ዋላ ሓንቲ ዝበፃሕናዮ ዓብ ነገር እንተዘይሃለወሲ ኩሉ ሻብ ድፌቶ ምፍልላይ ዘይመርድዳእ ገለ መለ ነይሩ እዩ ንቡር እዚ ሓድሽ ኣይኮነን። ግን እዚ ኣብዚ ሰዓት ዝተበፂሑ ዘሎ ዋላ በቶም መሪሕነት ናይዞም መንእሰያት ይኹን ዋላ በቶም መንእሰያት ሲ ኣይ ቲንክ ኣብ ላዕለዋይ ደረጃ እዩ ክእረም ዘይክእል ዲ ኮይኑ እስከ ናይቶም ነዚ ዝመርሕዎ ዘለዉ ሲ ፅቡቀ ኣለውን ትብሎም ዘለካ ሲ ቁሩብ ስታይ ኮይና ተረኣየትኒ እንታይ ውልቃ ውፅል ኣለካ ድምሶም ናው ምስ ወላ ሓደ ውልቃ ውፅል የብለ ኢና እሱ እንታይ ይመስለካ ኩሉ ግዜ እወ ኖ ማለት ከምዚ እሳቶም ዝገብርዎ ዘለዎ ብዚ ሰዓት እዚ ገይሩ ንመንእሰይ ዝኣከበን ዝመርሐን ክሳብ ሕጂ ኣይረኣናን ዲስ ኢዝ ፋክት። እወ ሕጂ እንታይ ይመስለካ ክረጋገፅ ዘለዎ ነገር ኣሎ እንታይ ያን ዘለና ንሕና ሓደ ንቕሓት ዘጉደለ ሕብረተሰብ ንሕር ተኣኪቡ ሃገር ይዕኒ እስከ ድገመለይ ንቕሓት እንታይ ንቕሓት ዘጉደለ ሕብረተሰብ እንተደኣ ተኣኪቡ ሃገር ይዕኒ ንቕሓት ዝደለበ ሕብረተሰብ እንተደኣ ተኣኪቡ ከዓ ዝዓነወት ሃገር ይሃንፅ እዩ። ሕጂ ናተይ ፃዕሪ ዘሎ እንታይ እዩ ኣብ መንጎ እቶም ከም ኢሰያስ እናደንቆሩ ክገዝኡ ዝደልዩን ኣነ ኣቶም መንእሰያት እቲኣቶም እናሰልጠኑን እናነቑሑን ነገራት ከስተውዕሉ ኣለዎም እየ ዝብል ሕጂ ነዚ ክብል ዝገብረኒ ነገር ካብ ዜሮ ይብገስን እዩ። ምክንያቱ ንሕና ህዝቢ ኤርትራ ካብ ገዛእ ነፍሰይ ጀሚርካ ማሕበረሰባዊ ክብርታትና እንደልሂፁ ባህላዊ ስነስርዓትና ጉዳያትና ኢቨን እውን እቲ ካብ ነዊሕ ተሃኒፁ ዝመፀብቲ ሕብረተሰብ ናይ ማሕበራዊ ምትእምማን ዝብል እውን ብሰንኪቲ ስርዓት ህግደፍ ከምዘንሸራት ተገይር እዩ። ካብዚ ዝወረስናዮ ነገር ሕጂ ሒዝናዮ ንቃለስ ኣለና ወላቶም ምስቲ ስርዓት ዘለው ደቂ ኤርትራ እሳቶም ከይተረፉ ነዚ ነገራት እናንፀባረቁ እዮም ምስም ዝክእሉ እሱ እንታይ እዩ ናይ ይምሰል ነገራት ሓቀኛ ብዝምስል ጌርካ እናኳሓሓልካ ብጥንቃቐ ብብልሓት ንሓሶት እናኳሓልካ ወይ ንይምሰል ጉዕዞ እናኸትካ ሓቀኛ ንምምሳል ንሓቂ ቀቢርካ እናተጓዓስካ ዝኽየት ዘሎ ነገር ብዙሕ ኣሎ ካብቲ ስርዓት ናውረስንያ ዝመፀና ሕጂ እዚ ነገራት እንታይ እዩ ኣብ ሕብረተሰብ ኤርትራ ብሰዓት እዚ እንታይ ካ ተነብብ ተይልካኒ ሓደ ፍቅሪ ብዝመስል ግን ዝርያ ዝበዝሖ ሓድነት ብዝመስል ግን ናይምሰል ሙስሊነት ክንፀባርቀሉ ዝውዕል ሰላም ብዝመስል ምርግጋእ ዘስእነካ ሓጎስ ብዝመስል ግን ሰሓቅተይ ትርእየሉ ምዕባለ ብዝመስል ኣመንዝርነት ዝበዝሖ ቁጠባ ብዝመስል ግን ስዕስዕቲ ወይ ስስዐ ዓብሊሉሉ ብዘለሉ ደረጃ ርህርሀ ዝመስል ግን ምብትታን ከም ስርዓት ዝፃወተልና ዘሎ ህያብ ዝመስል ግን ልቓሕ ዝእውድ ፅባሕ ምስጋና ዝመስል ግን ፀርፊ ዘብዝሕልካ ይኮን ሕጂ
እዞም ነገራት እዚኣቶም ሒዝናዮም ንኸይድ ስለ ዘለና ከም ስርዓት እውን ስርዓት ኣብ ዓዲ ከለና ብሶሻል ኢንጂነሪንግ ንኩላትና ንህዝቢ ኤርትራ ብእኩብ ሰሪሑ ብደረጃ እዚ ክንበፅሕ ስለ ዝገበረና ሕውየት ፈጢርና ይኮናን ነቲ ስርዓት እቲ ክንቃለሶ ንኸይድ ዘለና እንታይ ደኣ ግዳይነትና ሒዝና ቃንዛና ሒዝና እህታ ሒዝና ኣብ ዘለናዮ ኢና ስታክ ጌርና ንኸይድ ዘለና ውዳበ ንፈጥር ብብዝሒ ኮይና ንእከብ እቲ ንእከቦን ውዳበታት ናትና ካብ ግዜ ናብ ግዜ እንታይ እዩ ውፅኢት ዘንፀባርቕ ዘሎ ኢልና ክንግምግም ብነብስና ጀሚርና ነቲ ንኸዶ ዘለና ስራሕ ክንግምግም ኣይከኣልና ኣለ። ስለዚ ሓቂ ናይ ሓሶት ደገፍ ከይረኸበት ደው ናይ ምባል ተኽእሎ ኣለዋ እዩ። ሓሶት ግን ሓቂ መሲላ ዶ ክትብል ትስዕርያ ግን ግዜ ይብላ ሞኪሓ ወይ እዚ ትብሎ ዘለካ ኩሉ ሚታ ሚት ይቕበሎ እቲ እቲ ክኸውን ዘለዎ ኣገባብ ንክንዕወት እንታይ ክንገብር ኣለና ፕራይማርሊ ጎል ግን እዚ ስርዓት ነዚ ህዝቢ እዚ ኣብዚ ኣውዲቕዎ ዘሎ እዚ ህዝቢ እዚ ተሲኡ ኣንጻሩ ሆ ዝብል ዘሎ ከመይ በየን ይእለየሉ ይፀድፈሉ እዚ ኣብ ጎል ታርጌት ናምበር ዋን ተረዲኻኒ ስምዐ ከሎ እወ ሕጂ ሲ እንድሕር እዚ ትብሎ ዘለካ ኩሉ ቅድም ከብል ኣለዎ ከም ብሓደሽ ንሓደሽቲ ክንፍጠር ዘለና ኣይኮነን ኣይኮነን ኢና እንታይ ይመስለካ እንድሕራ ተሓሳስባና ድሑር ኣለዎ ሞኪሐ ወይ እንድሕር ኣቃላልሳና ሃይልካ ክትምሃር ኮይንካ ከመይ ክንገብር ከም ዘለና ተረዲኻኒ ነዚ ሕብረተሰብ ሲ ቅድሚ ሕጂ እንታይ ኢልካ ነርካ ምስለካ ዝዘረእካዮ ክትዓፅድ ኢልካ ንዝክራ ያ ኬ ሶ እንደገና ከም ብሓድሽ ክትዘርአ ኣለካ ማለት እዩ ነዚ ትብሎ ዘለካ ኣብ ተግባር ንክውዕል ዶን ሃ ታይም ሕጂ እንታይ ይመስለካ ዮናሓወይ እንታይ ይመስለካ ማለት ንሕና ከም ሕብረተሰብ ዘለና ደረጃ ንቕሓትን ዘለናዮ ኩነታትን ንቐፃሊ ክንገብሮ እንኽእል ነገራትን ኮፍ ኢልና ነብሰ ግምገማ ሓበራዊ ግምገማ ውድባዊ ግምገማ ዝኣመሰሉ ነገራት እናጠፈ እዩ ዝኸይድ ምክንያቱ ንሕ ሪኢካዮ ስርዓት ግደፍ ንሕብረተሰብ ኤርትራ ከምቲ ዝድለ ገይሩ ምስ ተቆፃፀሮ እቲ ትካላዊ መንግስትነት እዩ ዝገልፆ ዝነበረ እውን እናፍረሶ ይመፅ እዩ ባይቶ ፍሪስዎ ካቢነ ሚኒስትራት ካብ ዘይእከቡ ክንደይ ገይሮም ኣለው እቲ ስርዓት ኣዋዶ ኣልቦ ወይ ከዓ ቶታሊታርያን ስርዓት ኮይኑ ካብ ዝኸይድ ነዊሕ ገይሩ ኣሎ ባምቡላታት ዝኣመሰሉ ሚኒስትራት ኢሎም ዝፅውዑ ብቴሌቭዥን ጥራሕ ኮፍ ኣቢሉ ኣሎ ብሓፈሻ ግን እቲ ህዝቢ ብዘይ ዝኮነ ትካላዊ ኣሰራርሓን ብዘይ ዝኮነ ናተይ ዝብሎ ነገራትን ዓለልሃዋ ይኸይድ ኣሎ ኣይግምገም ክሳራታቱ ይፈልጥ መፃኢታቱ ይፈልጥ ኣታዊታቱ ይፈልጥ ኩሉ ነገር ዘይፈልጥ ዕፁው ኮይኑ ይኸይድ ኣሎ ህዝቢ ሕጂ ደንበ ተቃውሞ እንተደኣ ንስርዓት ንቃወሙ ኣለና ኮይና ካብዚ ስርዓት እዚ ክንፍለየሉ ዝገብረና ነገር እንታይ ትልካ ሓደ ድኻማት ናይ ትምልካዊ ስርዓት ኣጋዲድና ንምንጨታት ስልጣናቱ ከመይ ይጓዓዝ ኣሎ ከመይ ይጥቀመሉ ኣሎ ከመይ ገይሩ ኸ ንሕብረተሰብ ኤርትራ ኣብዚ ደረጃ ዝብፅሕዎ ኣሎ ምናልባት ሰብ በብናቱ ክዛረብ ክእል እዩ እኩብ ዝኮነ ገምጋም ግን ይብልና ካልኣይ ውፅኢት ናይቲ ቃልሲ በቲ ምልካዊ ስርዓት ዝመርፆ ገባብ ዲና ንቃለስ ዘለና ወይስ በቲ ንሕና ንህዝብናን ረሃዋ ክረክበሉ ዝኽእል መሰረት እዩ ኢዛዓት ኢሪና ሰውቱን ሙስተቅል ንኤሪትርያ ንሕና ንህዝብናን ረሃዋ ዝረክበሉ መሰረት ክኾን እንታይ ክኾን ኣለ እስከ ነገርን እንታይ ምስለካ ኩሉ ሻብ እቲ ከምዚ ኣይኮነን ኣይተሳክዕን ኣየበለን እዚ ጌጋ ኢና ንብል እንታይ ልክዕ እንታይ ክኸውን ኣለዎ ግን መብዛሕትኡ ግዜ ኣይንጠቕሶን ኢና ተረዲኻን ያ ሕጂ እንታይ እዩ እዚ እንተረኣ ኮይኑ እቲ ሚዛን ሓይሊ ምቕያር ከደሊ ሓይሊ ምቕያር ሚዛን ሓይሊ ምቕያር ኦኬ እዚ ሚዛን ሓይሊ ምቕያር እንታይ እዩ እቲ ስርዓት ኣብ ህዝቢ ኤርትራ ሒዝዎ ዝፀንሐ ጉዳያት እቲ ስርዓት ንደንበ ተቃውሞ ይኹን ነቲ ኣብቲ ከባቢ ዘሎ ጎደቦ ንኩሉ ከለቃውሶ ደንበ ተቃውሞ እውን በቲ ናይቲ ስርዓት ጠባያት ወይ በቲ ናይ ስርዓት ካራክተር እናኸደ ነቲ ስርዓት እናመሰለ እዩ ክይፀን ሕጂ ሚዛን ሓይሊ ክንቀይር ዝገብሩና ነገራት ብዙሓት እዮም ሓደ ናይ ግርጭት ኣፈታትሓ ክልመድ ክኽእል ኣለዎ እቲ ካልኣይ ሓሳባዊ ዝኮነ ዓቕሚ ክመፅእ ኣለዎ እቲ ሳልሳይ ገምጋማዊ ማእከል ክፍጠር ክኽእል ኣለዎ እቲ ራብዓይ ካብ ስርዓት ህግደፍ ዝፈለየና እስትራቴጂ ብዝግባእ ክሕንፀፅ ክኽእል ኣለዎ እቲ ሓምሻይ ቃልስና ዲሞክራስያውነት እናተለማመደ ኣብ ጉዕዞ ክከይድ ክኽእል ኣለዎ ሕጂ
እዚኣቶም እንድሕር ጌርና እቲ ኣብ ዓዲ ዘሎ ይኹን ህዝብና ኣብ ደገ ዘሎ ይኹን ህዝብና ኣመራፂ ይደሊ እዩ። ኣመራፂ ክደሊ እንተደኣ ኮይኑ ንሕና ነቲ ህዝቢ ዝበቅዕ ኣመራፂ ቀሪብና ኣለና ድና። ምክንያቱ እቲ ስርዓት ዘሳጎጎ ህዝቢ ኣብ ደገ ወፂን ሓድሕዱ ክፋጠጥ ንሕር ክኢሉ መፃኢኡ ይፈለጠን ኣመራፂታቱ ይፈለጠን ሽግራቱ ናይ ትረድኦን ኣሎ ማለት እዩ። ምክንያቱ ናብቲ ፀፋዓኢኻ ናብቲ ጨፍጫፊኻ ስርዓት እንተደኣ ተመሊስካ ትኸይድ ኮንካ ንፃርቶም ሓደ ኣሕዋትካ እቶም ሓደ ኣሕዋት ከዓ ነቶም ከምኡ ዝገብሩ ዘለዎ ኣካላት ኣብ ክንዲ ቃልሶም ገምጊሞም ሪፎርም ገይሮም ካልእ ሓሳባዊ ዝኾነ ዓቕሚ ምፅኦም ሚዛን ሓይሊ ተቆፃፂሮም ኣብ ክንዲ ነቲ ህዝቢ ክኸስብዎ ዝፍትኑ እንተደኣ ብእምንን ብበትሪ ንሕር ትጎዮም ኮንካ ኣበይ ክመፅእ ትለውጢ ብየን እዩ ክመፅእ መን ንሕር ዓሲልዎ ድዩ ድመፅእ ለውጢ ህዝቢ ኤርትራ ብምእኩል ደረጃ እንታ ዓሲልዎ ኣብ ንቕሓትና ኣብ ምሕባርና ኣብ ምስባርና ኣብ ምስማርና ነገራትና ኣብ ምፅባብ ኩሉ ነገር ክፍታሕ ምኳኑ ዝርዱ እዩ ዓለም እውን ምሂርና እዩ። ስለዚ ከምቲ ዝበልኩዎይኣብዚኣለትሚ ሄልፒ ኣውት እዚ ክተቕሶ ዝፀናሕካ እዚ ፌስቲቫላት ናይ ህግደፍ ጠጠ ምባል እሱታት እዩ ሓቀይ ብሓፈሻ እዚ ትብሎ ዘለካ ነገራት ናይቲ ስርዓት ድሌታት እዩ ክነግረካ ነ ተረድአካ ኮ እዚ እውን ኣብ ፕራይቨት እውን ነዊሕ ዕሊልናሉ ስለ ዝነበርና ሲ እንታይ ክትብለኒ ከም ዘለካ ንዓይ ሓድሽ ኣይኮነን፣ ግን ፋክት ኢዝ ሞኪሓወይ ስርዓት ህግደፍ ከም ሎሚ በዞም ብርጌድ ንሓመዱ ዝበሃሉ መንእሰያት ዝተስኡ ኣንጻሩ ማለት እዩ ከምኦም ተረቢሹን ዲሞራላይዝ ኮይኑን ኣይፈልጥን እዩ ትፈልጥ ኢኻ ኢግኖራንት ምዃኑ ህግደፍ ኣይ ዋላ ኣይ ጠቕሰካን እዩ ከይትጠቐስካ ብኡ ጌርካ ከተሓቅ ነዚኦም ግን ማዕረ ኣብ ጋዜጣን ማዕረ ብትያትርን ተዋስኦን ገለመለን ክቃልሖም ክመን ጀሚሩ ኣሎ ተረዲኻ ኒ ስለ ዘሕምሞ እዩ ፕላስ እንታይ ኣ ክፍለካ ደልየ እዚ ሳቶም ዘምፅዎ ክሬዲት ንክቕፅል ኦኬ ገለገለ ዲፌቶታት ተሎ ክመሓሽ ከም ዘሎ ክግለፅ ይኽእል እዩ ግን ወላሓንቲ ከንቲ እዩ ነይሩ ክትብለኒ ከለኻ ወይ ኣይረብሕን እዩ ወይ ኣይብልኒ ክትብል ከለኻስ ነቶም ነቲ ስርዓት ዘጣቕዕሉን ኣብ ጎኑ ጠጥ ዝበሉን ሲ ዳርጋ ያ ወልዳ ኒ ካትብሎም ዘለካ ብሓደ ተረዲኻኒ ዎ ነቲ ንመሰሉ ኢሉ ዝትስእ ዘሎ ከዓ ሞራል ዝህብ ኣይኮነን ናው ኣረዳዳኣዩ ወላ ዮኒ ኣብ ኣረዳዳኣ ኣይ ተረዳእካን ኣሎ ምስግበር እንታይ እሱ ተረዲአካ ኣለኩ ሓሳብካ ፅቡቅ ገይረ ስለዝፈልጦ ያያ ንኣብነት ዋላ ዓሰርተ ግዜ እቲ ናይቶም መሪሕነት ጌጋ ይበለኒ ግን ኣት ዲ ኤንድ ኦፍ ተ ደይ ንሳቶም እዮም እቲ ስታይ ዝገብርዎ ዘለዎ ተረዲኻኒ ንሳቶም እዮም ኩሉ ዘካይድዎ። ክልተ ዓይነት ነገራት ኢና እናኮና ንመፅእ ዘለና ኦኬ። ሕብረተሰብ ኤርትራ በዚ ስርዓት ዝወረዶ ኣደራዕ ፀብፂብካ ዝውዳእ ኣይኮነን። ሕጂ ነዚ ፀብፂብካ ዘይውዳእ ኣደራዕ ንክፍታሕ ንሕና ኣይኮና ንሓደ ሕድና ንዋጠጠሉ ማእከል ክፍጠር ዘለዎ ኣነ እንታይ እየ ዝብል ዘለኹ ስለምንታይ እየ ኣነ ነዚ ኣነ እውን ዝቃለሰሉ ዘለኹ ደም መፍትሒ ኩሉ ግዜ ክገብሮ ዘለዎ ነገር እናተዛረብኩ እቲ ዝኸይድ ዘሎ ነገር ጌጋ ምዃኑ እናገለፅኩ ዝኸይድ ንሕር ኢልካ ሓደ ነቲ ለውጢ ከምፅእ ዝኽእልን ተስፋ ገይረሉ እውን ኣነ ዝሰርሐሉ ዘለኹን ንዕኡ እየ ኩሉ ግዜ ክህብትሞ ክነቕፎ ዘስርሕ ዝበልኩ ሓሳባት ክህብ ኣነ እውን ንባዕለይ ምስቶም ንዓይ ዝመስሉ ኣካላት ዘስርሕ ዝበልክዎ እስትራቴጂያዊ ውጥን እናውፃኹ ክኸይድ ንስርዓት ህግደፍ ኣይነቕፎን እዩ ንስርዓት ህግደፍ ክእርሞ ይፅዕርን እየ ስርዓት ህግደፍ ክሰዓር ዘለዎ ኣካል ጥራይ በቃ ሕጂ በዚ መልክዕ እቲ ክኽየድ ዝፀንሐ ጉዕዞ ኣድሚዒ ዶ ኣየድምዐን ዶ ኣኽሲብና ዶ ኣኽሲርና ዶ ዝብል ምናልባት ሕጂ ኣነ ንስኻን ድሕሪ ኩሉ ንዛረብ ስለ ዘለና ኣብቲ ቀዳማይ እውን ነዊሕ ስለተዛረብናሉ ብዓብዩ ከ ኣብዚ ሕጂ እዋን እንታይ ኣባይታ ኩሉ ንዕዘቦ ስለ ዘለና ምክታዕ ዘድልየና ኮይኑ ይስማዓኒ። እቲ ቀዳማይ ግን ኣብ መንጎ ክልተ ዩ ክኸውን ዘለዎ ትባዕሲ ኣብ መንጎ ናይ ዕንወት ናይ ተንኮል እስትራቴጂን ኣብ መንጎ ናይ ሓርነት እስትራቴጂያዊ ውጥንን ሕጂ ንሕና ክንክተሎ ዘለና እስትራቴጂያዊ ኣገባብ
እንታይ እዩ እንትርኢ ኢልካ ናብቶም ቀንዲ ዝበሃሉ ከምፀካ ሓደ ዕላማ ኣብ ሸቶ ንምብፃሕ ዝቃለስ ጉጅለ ወይ ናይ ዲሞክራሲ ሓይሊ ንዘሎ ኩሉ ዓቕምታት ቁጠባዊ፣ ሰብኣዊ፣ ሞራላዊ፣ ፖለቲካውን ውድባዊ ወዘተ ዝኣመሰሉ ነዚኦም ናብ ሓደ ንምምፃእ ንምውህሃድ ንምምራሕ ዘኽእሉ ኣምር ክፈጥራሉ ሕጂ እቲ ቀንዲ እስትራቴጂ ብቐዳምነት ኣብቲ ናይቲ ጉጅለ ዕላማት ወይ ዓቕምታት ኣብኡ ተወኪልካ ነቲ ግርጭት ኣብ ምጥቃም ዝሓሸ ዝበልካዮ ቴክኒካዊ ጥበብ ንኣብነት ወታደራዊ ቅደድ ኢካ ትኽትል ናይ ኩናት ማእከል ወይስ ዘይጎ ነፃዊ ቃልሲ ሓደ እዩ ትውስን። ስለዚ እቶም ወሲኖሞ ዘለዎ ኣካላት ቀንዲ እስትራቴጂ ብዝሕንፅፅሉ እዋን እንተፃረርቶም ቤናይ ፀቕጥታት ወይ ፅልዋታት ከድምዕሎም ከም ዝኽእሉ ኣብ ምምዝዛን ምውጣን ኢኻ ግዜካ ትሕልፎ። ብተወሳኺ ኣብ ከመይ ዝበለ ኩነታት ወይ ግዜ ከመይ ዝበለ ናይ ተቃውሞ ጎስጓስ ክጅመር ኣለዎ፣ እንታይ ክክስዕብ ኣለዎ ዝብል ሕቶታቶም ቀንዲ ናይ እስትራቴጂ ውጥን እዮም። ብዓብኡ ክኽየድ ዝፀንሐ ናይ ጎስጓስ ማእከል፣ ክኽየድ ዝፀንሐ ናይ ደንቦ ተቃውሞ እስትራቴጂ ንድሕር ፀኒሑ ማለት እዩ ኣክሲርና ደክሲ ይብልና። እንታይ ክንምላእ ኣሉለና እንታይ ክንውድሎ ኣሉለና። ብዓብዩ እቲ ቀንዲ እስትራቴጂ ግን እቲ ቃልሲ ብከመይ ክካየድ ከም ዘለዎ ዘነፅር መሰረታዊ ምቓን ዝተወሰነ ማረፅታት ስልቲ ዝፈጥር ወይ ከዓ ኣወዛዝ ሓፈሻዊ ዕማማት ናይ ዝተወሰነ ጉጅለታት ስለዝኾነ ንቃልሲ ዘድሊ ንዋት ቀሪብካ ዘድሊ ኣተሓሳስባ ኣምፅኢካ ዕላማን ረአን ንቅድሚት ሰሪዕካ ነቲ ስርዓት ምእላይ ዝብል ከም ቀንዲ ዕላማ ይመፅእ ስለ ዘሎ ትሽግር እዩ። ስርዓት ምእላይ ከም ቀንዲ ዕላማ ክስራዕ ይብሉ ኖ ከም ቀንዲ ዕላማ ክመፅእ ዘለዎ ድሕሪ እቲ ስርዓት ክህልወና ዘለዎ ኣክሰስን እቲ ህዝቢ ድሕሪ እቲ ስርዓት መንግስቲ ክንኮኖ ከም ንኽእል ከነሳግሮ ከም ንኽእል ሓርነት ክንፈጥረሉ ከም ንኽእል ንክኣምነና እዚአን ተን ቀዳሞት ዕላማ እዮም ክኾና ዘለዎ። ምክንያቱ ስርዓት ህግደፍ ኣብ ዕላማና ንከይንበፅሕ ከልካል ሓፁር ዳኣ እምበር ስርዓት ህግደፍ ዕላማ እንተገይርናዮ ህግደፍ ኮኒ ህዝባዊ ግንባር ብሎ ህግደፍ ኣሎ ብዘየገድስ ንደርጊ እኮ ዕላማ ገይርዎ እዩ። ደርጊ ምስኣለየ ግን ጠጠው ኢሉ ናይ ሃነፀ ሕጊ ይገበረ ቁጥባ ይገበረ ዕላሙኡ ንደርጊ ምእላይ ስለዝነበረ ስለዚ ካብ መግዛእቲ ናብ መግዛእቲ ሰባ ገርና ንሕና ዕላማና ንድሕር ንስርዓት ህግደፍ ምእላይ ገርና እዩ ስርዓት ህግደፍ ምስኣለየ ደው ክንብል ኢና ማለት እዩ። ንኣብነት ከም ኣብነት ከም ፅልካ ገዛ ዓንያ እንትርአ ኣላ ገዛኻ ኣብታ ገዛካ ሓደ ኣካራይ ንድሕር ኣሎ ዕላማካ እንትርአ ነታ ገዛ ምህናፅ ኮይኑ ነታ ኣካራያይ ኣውፂኢካ ገዛ ክትሃንፅ ኢኻ። ዕላማካ ነቲ ኣካራያይ ካብ ገዛ ምውፃእ እንተደኣ ጥራሕ ኮይኑ ግን ነቲ ኣካራያይ ምስ ተውፃካዮ ነታ ገዛ ብዕንዋ ክትገድፋ ኢኻ። ምክንያቱ ዕላማካ ነቲ ተኻርዩ ዘሎ ብገዛካ ሰብ ንምውፃእ ጥራሕ እዩ ነይሩ። ገዛካ ብፍሩሳ እንተ ናይ ዓለባ ሳሌት ክትከውን እንተ ናይ እንስሳታት ምሕደር ክትከውን ግን ኣይግድኻን። ንሕና ንሪኢ ዘለና ዝመንእሰይ እዚ ከምቲ ስርዓት ህግደፍ ኣብ ልዕሊ ደርጊ ኣተኪሩ ጥራሕ ንደርጊ ምእላይ ከም ቀንዲ ዕላማ ጥራሕ ኢሉ ዝመፀ ዕላማ ናይዚ መንእሰይ እዚ ናይ ሎሚ እሱቅ ይከውን። ስርዓት ህግደፍ ቀንዲ ዕላማ ናይዚ መንእሰይ እዚ ከይከውን ስርዓት ህግደፍ ኣብ ዕላማታትናን ኣብቲ ንደልዮ ረእን ውጥንን ንከይንበፅሕ ዝዕንቅፍ ተፃይ ምኳኑ ክንኣምን ንክእል ኣለና። እዚ ተፃይ ሓደ ካብቶም ማሓለኻ ወይ ከዓ ቻለንጅ እሾክ እዩ። እዚ እሾክ እዚ ክፅረግ ኣለዎ ዶ? ኦፍኮርስ ክፅረግ ኣለዎ። ድሕሪ እዚ እሾክ ምእላዩ ግን እንታይ ኢና ክንሓረስ ንደሊ እንታይ ኢና ክንዘርእ ንደሊ ነቲ እሾክ ኣልጊስና እዩ ዘሎ ትሕቶ እሾክ ምልጋስ ጥራሕ ንድሕር ኮይኑ ግን ቃድራ ክትገድፋ ኢካ እታ መሬት ማለት እዩ። ቃድራ ብቃድሮ ከዓ እቲ መሬት እውን ድኩዕ ክደልዩ ካልእ ክደልዩ ካልእ ክደልዩ ንድሕር ነዚ ዝኸውን ዕላማ ዘየቐሚጥካ ኣብ ባዶ ተሪፍካ ኣለካ። ስለዚ መንእሰይ ኤርትራ ድሕሪ ስርዓት ህግደፍ ምውዳቅ ዘሎ ረአን ውጥንን ሓንፂፁም ንድሕር ተበጊሱ ስርዓት ህግደፍ ከም ሓደ ከምቶም ኣብ መዓልታዊ ሂወትና ዘጋጥሙና ሕልክለካት ምኳኑ ተኣሚንና ክንስዕሮ ፀገም ዝበሃል ነገር ይብልና። ምክንያቱ ዕላማና ድሕሪ ስርዓት ህግደፍ ዝህነፅ ሃገርን ዝህነፅ ሕብረተሰብን ንቐፃሊ እትሰጋግርን ሃገር ንዓይና ተወኪልና ንኸይድ ዘለና። ስለዚ ብፅልእ ዝሰዓር ነይሩ እንተድኸውን ንኢሳያስ ጀብሃ ምሳዕርዎ ጀብሃ ግን ኣብ ልዕሊ ኢሳያስ እንታ ህግደፍ ትበሃል ውድብን ፅልእ ጥራሕ እዩ ዘለዎ። ከመይ ገይሮም ንኢሳያስ ካብ ስልጣን ኣልይዎ ጥራሕ ይስርሑ። ስለዚ ንሕና ካብዚ ነገራት እዚ ክንምሃር ክንክእል ኣለና። ካብዚ ነገራት ዘምህረና ነገር ከዓ እንታይ እዩ? ሓደ ፖለቲካና ናይ ሕብረተሰብና ጉዕዞ ታሪክ ብዙሕ ነገር እናምሃረና ይመፅ እዩ። ስለዚ እዚ መንእሰይ እዚ ውጥኑ፣ እስትራቴጂኡ፣ ዕማማቱ፣ ዕላማታቱ ብምልኡ ድሕሪ ስርዓት ህግደፍ ምእላይ ዘሎ ንሕራ ተኪሩ ስርዓት ህግደፍ ከም ንእሽተይ እሾክ ኣብ ቅድሜና ዘሎ ነገር ጌርና እንትርኢናዩ ክንሰዕረሉ ዘይፀግመና ነገር የለን። ምክንያቱ
دحري إسياس زلو إعلام أنت حزنا كخصب زلو هزبة كنكسب كنجمرينا دبلوماسيا وقالات مستهزبة كنزارب كنجمرينا حادث سب مخسر مالت نقال سنة وداء مخانو تردينا كابانا عند الهيس أم زلو أكلات وين أبانا زمسو ويكا إيدو محسيرهم نعنا زي كل كلنا ويكا زي سأبونا غيرنا تر أهاني سنايو سرعات الدف عطرس رسي عير أخي عندي خمس بينيام كزارب كله بقداماي قالات كي ترفس بقرارو نري أنير نخي وصاب عفو زتارا فلوري تكال زي بلو من قستكو ساب كندز غمر حناونكو سأقامكو يقن ناتنا حمكت بعبيوخا نقحتنا بعبيوخا استراتيجينا إلامانا زي نصور سلزغوني بولوتيكا وحسابون زي وانا نقال سحيزنا نخي سلزلنا that's the point سلزي أنا مستوم زسامعوني مستوم حرنس زدليو مستوم أبكون النت نخون النت بزلو من قد خقط موزر لي من إسيات ندروم تصفوهم كيك أهم خلو مسحيلهم كلو ترى دارينا تسمامعنا نحن حدا من قدي نبتقون عزبان ليا من قد خم كير ما ذاتي خنياتو أبدأ جي زكبر زلو نقرات منا وحيهم كل أزدي ترى يسألاء تمفتاريو أبدأ جي علامات زهبنا سئلو نتصبحنقو هاجر حيزنا أبكبابينا سلام نهب سبات كم زين خناون كرد دائن أمور داوتا بوكو حرام كم بعلال الشباب كم تسأباتي ويكا أقونس أويان سبات انتفليت أنا نعلم مخسر كما تسيب علم تخسير كحولا أن هكدف سعره كم من قسنة كي تفلت كاسو مالي لان بقين كات نبر سو كل نقر كت أمت زلوي نقول نقر كيت أمت كا خيك جنازبك بعنا بالله سن بالله يزخير نقر يلا نعيوتنا Thank you إذاعة إرينا صوت مستقل لإريتريا أبدًا سيرة ديرنا ينزلنا كبرات خطة التمدب مكنن صحيح مسانا زلو دراسي صحفي ناي تلمي وشت أو تسقع حداش مصحف بركة لنا يا مالتيو موكي عرقه I think نتسبو تزارب كم زلخا غيري إزغب بولو أنتار زم برغن حمدو منسياتون كم زيكوين كارغا جيبكا قلت كاي غادة جيمز تقصد الله كلير من تخونيو اتس اقام كا مستي امر عرحان ايتي برقيد نحموديو اسكا حجر دي اخل تنقر كتقلت اللي دليل له حادة انت ايتي سبيسيفيك لديز بحال تس اقام زلكا مسؤوم انت ايتي تدليت ناتكا تي جيرونك مرحوت من يوم مالتيو حسر عبيلكا انا نعمنات عبز جرمن متي خلوز نبركا برجين نحمرو جيرمن برجين نحمرو كلاي جيرمن كا نيريو انت اي تتصقم انت غبرو لوم اسخان يركات تخون هجت مريحنت انت اي مغبركا اسك بزي اغرنا منالبات كنفوسه بعبي انت ايو انا كل غزي ولك سبات تصقم هاي يكونونيم اتصقم زمت انت ايو اتمن اسياب رؤسو دسئلو ما برؤسو تزقا من الناس ومعم سخيت زقرصو نساتهم كم لمدي خم أمل أب وشتو خيسر زمو كل جزي سبات النملخ كاز غير قعزو أب تحبرة سبنا لنا تلمد سلزلو نزل نقر زخ السعر اللو إلى زعمل زل نقر زخ السعر انتر أغينو نحنا وريد النازل لو شقر كون النتاوي أب بايت هز جبات شقر يزلنا مالت السرعة تسقبر زلو قفعي زر أز جباتي حبرة سب إرترا خب عدو هاديمو وقوط كلو زر از جبتي خلو نقر بور بتاريخ سمعني اي كنا رينا هيو جبيت نايو جليت نايو زي مسألة نقري نحادة زر از جبت انشقر بزر ام بز جبت ابكون النت مركوس جيرو بحك او قول نتات انتزازي تغاليسنا نقرات بعبللو عبللو بعدي عدخا بعودي عودخا بأوراجي أوراجي خازبلو نقرات أو تقصاق إلك هذا بصحو نقرات يلون يومي حجي زوم نقرات زي أتوم كسبارو انتر أقينو مجمري أنا نزمان إسهيز بلو زلقو كالسي بروتيكا وقالسي ما لديه مسرحي حتتي بروتيكا وقالسي استراتيجي حتت وطني حتت بروتيكا وحسابي حتت نمزاقي رؤيوت كا مقمات ويكا علامة غان شوتون مقماتي حتت حبرت سب تبتي نزلو مأكاب بحلاو خبرتاتك محبرتاتك خبرتاتك نام نبور من ملاس زحطو وقعو زخوني حق انا بلنا خنكدوم زلنا قد ايوم ازوم نقرات زيقاتهم
ኣብ ፀቢብነት ኣትዮም ይቆም ኣጥዑ ብዓቕሚ ዘይብሎም ሰባት ኣብ ቅድሚት ብስም ዘለዎም ሰባት ጥራሕ ይምርሑ እንድሕር ኣለኹ ኮይኑ ኣነ እቶም ሰባት ፀገም የብለይ ንስኦም ሽግር የብለይ ዘሎ ግን ነቲ መንእሰይ ኣመራፂ ሓሳብ ወይ ከዓ ኣመራፂ መንገዲ ክፈጥር መሰል ኣለኒ ኣነ ሕጂ ኣመራፂታት እዩ ዝፈጥር ዘሎ ንኣብነት ሓደ ቃልቲ ተበጊሱ እንተረኣ ፖለቲካዊ ሓሳብ ኣያድልን ምዕራፍና ክንበፅሕ ሕብል እንተሎ ኣነ ከዓ ዘለኹ ነቲ መንእሰይ ዕቁብ ዕቁብ ከይተረፈሲ እቲ ዕቁብ ቤናይ ከም ትመሓደር እንታይ ከም ትገብር ወርሓዊ እንታይ ከም ተውፅእ ንምንታይ ትእከብ ኣለካ ከይተረፈ ነዲፊ እዩ ዝእከብ ይትረፍ ዶ ብዛዕባ ሓደ ብጂኦግራፊ ዝተኸለለ ሃገር ዝበሃል ህዝቢ ዘለዎ ዝነብረሉ ወይ ከዓ ሽግራትና ክንፈትሕ ፖለቲካዊ ፀገም ኣለና እሞ ፖለቲካዊ ሃጓፋትና ብፖለቲካዊ ምዕርይነትና ከነስተኻኽል ኢና ዝብል ህዝቢ ብሓሳብ ኢካ ትቃለስ ንወሪርካ ዘሎ ኣብ ርእስካ ዘሎ ሓሳብ እንታይ ይመስል መርምር ዲክታቶርያዊ ኣተሓሳስባ ወይ ዲክታቶርያዊ ስርዓት ዝሃበና ወይ ዘውረሰና ክንስንድዎም ኣለና ዘይ ሓሳባዊ መንግስቲ ይገዝአና ስለ ዘሎ ዘይ ሓሳባውያን ተቃለስቲ ኮይና ክንቃለስ ኣይከኣልን እናበልኩ ኣነ መማረፂ እየ ዝህብ ዘለኩ ይጉስጉስ ኣሎ። ስለዚ ጎስጓስ ጥራሕ እውን ኣይኮነን ውዳበታት እውን ፈጢርና ኣለና። እዚ ውዳበታት እዚ እቲ ኣብ ደንበ ተቃውሞ ተገይሩ ዘይፈልጥ መፅናዕቲ ክገብር በቢ ዘለዎ ደረጃ ፈሓቢልናዮም ኣለና። እቶም በቢሞይኦም ናይ ምሕደራ ናይ ፖለቲካ ደቂ ኣንስትዮ ኣለዋ ተባዓት ደቂ ኣንስትዮም ዝቃልሲ ተመክሮ ዘለዎን መንእሰያት ኣለው ብፖለቲካል ሳይንስ ኣብ ትምህርቲ ዘለው ኣብ ካልኣይ ሳልሳይ ዓመት ዘለው ኣብ ምሕደራ ዘለው ኣብ ካልኦት ትካላት ዝሰርሑ ዘለው እዞም መንእሰያት እዚኣቶም ልዕሊ 35 ምሁራዊ ዓቕሚ ወይ ከዓ ናይ ሞያ ስታይ ዘለዎም ወይ ተመክሮ ዘለዎም ኣኪብና ነናቶም ስራሕ ሂብና ንኩላትና ከርባሓልና ዝኽእል ነቲ ህዝቡን ኣብዝሓፀረ እንተብኣኼባ እንተብዙም እንተብገለ ነዚ መፅናዕታዊ ፅሑፍ ኣቅሪብና ዘለና ወይ ኣብ መስርሕ ዘሎ ክንህቦውን ንፅዕር ኣለና። እንታይ ዝተልካኒ ኣማራፂ ምፍጣር እዩ ሽግራትና እንታይ ምኳኑ ብዝግባእ ነቲ ህዝቢ ሓደ ብሓደ ከነረድኦ ምፍታን እዩ። ምክንያቱ መፅናዕቲ ዘይተሓወሶ ነገር ብሃውሪ ስለዝኸውን ንብሎ ዘለና ነገር ከዓ ብመፅናዕቲ ክድገፍ ስለዘለዎ እቲ ክንፈጥሮ ደሊና ዘለና ኣብ ምዕራፉ ከብፅሐና ዝኽእል ዕድመ ጎበዝ ከይበልዐ ኣብዝሓፀር እዋን ዓድና ክእትወና ዝኽእል ፖለቲካዊ ተሓሳስባዊ ፖለቲካዊ ውጥን ከዓ ብዘሎ ብመፅናዕት ከዓ ክነቅርቦ ከዓ ኣብ መስራሕ ኣለና። ኦልሞስት ኣብዚ 2-3 ሳብ 4 ወርሒ ከዓ ኣይሆፕ ወዲእና ክነምፅኦ ማለት እዩ። ሶ ኣመራፂ ኢና ንፈጥር ዘለና እዩ ናሓወይ ታንኪ ኢዛዓት ኢሬና ሰውቱን ሙስተቅል ንኤሪትርያ ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና ሓወና መኮነን ፀሃየ ደራሲን ፀሓፍን መፅሓፍ ተልሚ ውሽጣዊ ፀጋ እዩ ዘሎ ሞቂ ሓወይ እቲ ርእቶካ ክቡር እዩ ዊ ሪስፔክት ኢት ካባካ ቁሩብ እንታይ ክፅበ የመስለካ ሕጂ መብዛሕትኡ ግዜ እዚ ክንዛረብ ከለና ብዛዕባ ዝካየድ ዘሎ ምንቅስቃስ ናይ መንእሰያት እንታይ እቲ ዝጋገይዎ ዘለዉ ወይ እንታይ እቲ ዘይፅቡቅ ወይ እንታይ እቲ ፅቡቅ ከመይ ክኸይድ ኣለዉ ኢና እስከ ብዛዕባ እቲ ኣብ ውሽጢ ዓዲ ዘሎ ኸ እንታይ ትፅበ ካብኡ ማሲ ኣት ኤንድ ኦፍ ተ ደይ እቲ ለውጢ ብውሽጢ ከም ዝመፅእ ኢና ንዛረ መብዛሕትኡ ግዜ ብዝኖ ኣብዚ ኮይን ጋስ ቁሩብ ክትብርቲ ዓታ ቅያር ምምፃእ ትክክል እዩ። ብዓብኡ እንታይ እዩ እቲ ኣቐዲመ ክብለካ ዝፀናሕኩ ናትና ፖለቲካዊ ጉዕዞ 75% ናብ ውሽጢ ዓዲ ምርኩስ ዝገበረ እዩ። እቲ ውደባታቱ፣ እቲ ምስጢራዊ ስራሓቱ፣ እቲ ናይ ዋህዮ ጉዕዞ፣ እቲ ናይቲ ህዝቢ ስነ ልቦና ብምግንዛብ እቲ ህዝቢ ዘለዎ ኩነታት ደረጃ ብዓሚቁ ብምፅናዕ ናብቲ ህዝቢ ዝኣቱ ወይ ከዓ እቲ ህዝቢ ብዘለዎ ኣገባብ ወይ ብዘለዎ ደረጃ ከመይ ገይሩ ተወዲቡ ሓደ ታሪክ ክሰርሕ ይኽእል ዝብል ማእከል እቲ ቀዳማይ ራእይና እዚ እዩ ዘሎ። እዚ ምናልባት በቢ ካታጎሪ ፈሊናዮ ኣለና። እቲ ካታጎሪ ሕጂ ብዚ ክዘዝሮ ይደልን፣ ግን ነብሲ ወከፍ ሰብ ኣብ ኤርትራ ዝነብር ህዝቢ ኤርትራ እቲ ናይ ለውጢ ሓይሊ ክኸውን ዝኽእል ንሱ እዩ። መፃኢ ናይ ኤርትራ በሪ ክኸፍት ዝኽእል ንሱ እዩ። ካብቲ ሰራዊት ጀሚርካ ክሳብቲ ተራ ህዝቢ ዝከኣሎ ክገብሩ ወይ ከዓ
እቲ ንመጻኢኦም ናይቲ ወለዶ መጻኢ ናይቲ ሃገር እውን መጻኢ ከውሕሱ ዝኽእሉ ቀጻሊ ኩናት እናእተኻ ኣይኮነ ነቲ ዝጭፍጭፍን ድዕምፅን ዘሎ ስርዓት ንዕኡ መግትእ ብምግባር ህዝባ ዝነብርዎ ሃገር ክትከውን ዓለም ዘይውር ዘየለ ሃገር ክትከውን ደቃ ዝሓቆፈት ሃገር ክትከውን ንሃብታ ዘተማቑሩ ህዝባ ማእከላ ማሚቖም ሃብቲሞም በልፂጎም ተማሂሮም ዓብዮም ኣጉላዕሊዖም ክነብሩ ናይ ነፍሲ ወከፍ ኣብ ኤርትራ ዝነብር ሕብረተሰብ ተራን ግደን እጃምን ዝሕተተሉ እዋን። ምክንያቱ ነፍሲ ወከፍ ሰብ ድሕር ሞቱ ክንገረሉ ዝደልስ እንታይ ኮን ይኸውን? ንኣብነት ሰብ ብረኣዩ ዶ ክዝከር ደሊ? ብታሪኩ ዶ ክዝከር ደሊ? ብዝገብሮ ዝተዋፅኦ ዶ ክዝከር ደሊ? ወይ ሳብዚ ዓለም ብዝገብሮ ሰናይ ነገር ሰብ ነናቱ ጉዕዞ ክህልዎ ክእል እዩ። ኣደይንዶ ኦፍ ደደይ ግን ሰብ ንታሪክ እዩ ዝነብር። ታሪክካ ዲካ ፀቢዕካ ትነብር? ታሪክካ ዲካ ኣባላሽካ ትነብር? ንወለዶካ እንታይ ካ ገዲፍካ ትኸይድ? ንስድራ ቤትካ እንታይ ካ ገዲፍካ ትኸይድ? ንደቅካ ክንታይ ካ ገዲፍካ ትኸይድ? ስለዚ ህዝቢ ኤርትራ ኣብ ዝደልዮ ነገር ገንፊሉ ሓጎሱ ክፅምብል ከም ዝወፅእ ርኢና ይብለና። ኣብ ዘይደለዮ ነገር ኣብ ገዝኡ ኮፍ ኢሉ ብልኡምነት ከም ዝፀወር ርኢና ይብለና። ሕጂ እንታይ ኮይኑ ህዝቢ ኤርትራ ነዚ ዘሎ ኣብ ውሽጢ ዓዲ ሽግራት ፀገማት ኣይለብለቦን ድዩ? ኣየሳቀዮን ድዩ? ልዕሊ ማንም ኮይኑ ልዕሊ ካልኦት ገዛእቲ ከይተረፈ ደንቡኡ ይተደፍረን ድዩ? ደቁ ይተደፍሩን ድዮም? እንተዳ ኢልና ህዝቢ ኤርትራ ነዚ ይጠፈዩ። ብፍላይ ኣብ ውሽጢ ዓዲ ዘሎ እዩ ዝብለካ። እቲ ነብስና ክንሓተሉ ዘለና ነገር ግን ንሕና መተካእታ ናይቲ ዓጥራስ ህግደፍ ዝኸውን ብዲስፕሊን ዝተሃንፀ ብፖለቲካዊ ርእዮት ዝማሞቐ ብውጥን እስትራቴጂን ዝተዓብለለ ሓቋፍ ዝኾነ ደንበን ውድብን ዝፈጠረ ምስ ዓለም ሰናይ ናይ ምምሕዳር ዲፕሎማሲ ክፈጥር ዝዳሎ ኣወዳድባይ ርኢ ስለ ዘየለ። ስለዚ ንሕና ከመይ ጌርና ምስቲ ኣብ ውሽጢ ዓዲ ዘሎ ህዝቢ ሰንሰለታዊ ዝኾነ ማእከል ፈጢርና ሓበራዊ ዝኾነ ቃልሲ ረጋጊፅና ዝወሓደ ዝኽፈል ከፊልና ነቲ ስርዓት ሓንሳብና ሓዋሩን ኣሊና ሕብረተሰብ ኤርትራ ብምእኩል ኣብ ዓዲ ዝነብረሉን ብሕጊ ተማሚቑን ከቢሩን ዝነብር ትረአ ኮይኑ እቲ ወሳኒ ግደን ተራን ናይቲ ኣብ ውሽጢ ዓዲ ዘሎ ምኳኑ ንኣምን። ነቲ ውሽጢ ዓዲ ዘሎ ከዓ ሃገር ከማና ትብፅሖ ልዕሊና እውን ዝገብረላን ዝሳቀየላን ዘሎ ምኳኑ ንኣምን። ኣብዚ ነገራት እዚ ከዓ እጃሙ ክገብር ኩሉ ነገር ክገብር ከዓ መፅናዕትና ወዲእና ውዳበታትና ከዓ ብዝግባእ ናብኡ ዝበፅሓሉ ማእከል ከዓ ክንፈጥር ይፅናሓለይ ዘይበሃሉ ጉዳይ ጌርና ነብሎ ነፍሲ ወከፍ መንእሰይ ከዓ ነዚ ስርዓት እዚ እታ ዝኽእል ኣበለ ነገር ክገብር ኣብ ውሽጢ ዓዲ ሎሚ ግዜ ዝኣኸለ ኮይኑ ይስማዓኒ። ምክንያቱ እዛ ሃገር እዚኣ በዚ ትኸሎ ዘላ መልክዕ እንተደኣ ከይዳ ፅባሕ ንግሆ ከም ህዝቢ እውን ነብስኹም ክትክእሉ ይትኽእሉን ይኹም ክንበሃለሉ ንኽእል ደረጃ ኢና በፂሕና። ምክንያቱ ሓንቲ ሃገር እንተ ደውታ ኣጋጢምዋ እዚ ደውታ እዚ ኣብ ምዕልቦ ከብፅሑ ወይ ከዓኒ ናብ ምዕሩይነት ክመልሱ ዓዶም ከመሓድሩ ፍልሊ ከፅብቡ ዓድን ዓውድን ደረጃን እዚ ኣውራጃን ሃይማኖትን ምባል ገዲፍካ ሃገራዊ ሓሳብ ሃገራዊ ውዳበ ፈጢርካ እንድሕር ክትከይድ ዘይትኽእል ኮይና ዓለም ኮ ትከታተለና ኮና እያ፣ ዓለም ኮ ትርእየና እያ። ብፍላይ ብፍላይ ኣብ ደገ ዘሎ ናይ ምዕራብ ይኹን ናይ ኣሜሪካ ክሳብ እቲ ዝነእሰ ዝደቀቀ ዝብልዎ ነገር እናተከታተልዎ እዮም ዝኸዱ። ሶ ይዕዘቡና ኣለው፣ ይከታተሉና ኣለው። ከመይ ዝመስል ኣወዳድባና ሓቋፍ ዝኾነ ደንብ ፈጢርና ዲና ምስ ዓለም ዲፕሎማሲ ብዝግባእ ክገብር ዝኽእል ነቲ ስርዓት ዘለዎ ሃጓፋት ሽግራት ተረዲኡ ኣብቲ ሃጓፋት ናይቲ ስርዓት ኣተኪሩ ዝሰርሕ ኣለና ድ ወይስ ንሓድሕዱ ክባልዕ ዝውዕሉ ዓለም ትፈልጥ እያ ትሪኦ ኣለ። እቲ ህዝቢ እውን ነዚ ዩጓንዳ ይመፅእ ኣሎ ምስ ደቁ ይረኸበሉ መዓልታዊ እቲ ስርዓት እውን ብዝግባእ ነቲ ኣብዚ ደገ ዝንፀባረቕ ዘሎ ነገር ከም ናይ ሃልክ ፖለቲካ እውን ጥቀመሉ ኣሎ። ስለዚ ነቲ ህዝቢ እዛ ኣብ ደገ ዘሎ መንእሰይ ዝሕልፎ ዘሎ ሽግር እቲ ህዝቢ ዝሕልፎ ዘሎ ሽግር ኩሉ ልዕሊ ምዉታት ትሕቲ ህልዋት ምዃኑ ክኣምን። ምክንያቱ ህዝቢ እንድሕር ብሓዋላ ነብር ኣሎ ህዝቢ እንድሕር እቲ ኣብ ደገ እናተኸላበተ ኣብ ደገ ብፀሓይን ቁርን ወረቀቱን እናተሓድገ ዝቃለስ ዘሎ ኣካል ንድሕር እሱ እዩ እናብሮ ኣሎ ሃለዋትና እውን ክፈልጠና ኣለዎ። እቲ ህዝቢ ክፈልጠና እንተኮይኑ እቲ ህዝቢ ግን ደረጃ ንቕሓቱ ብምርዳእ ስነ ልቦንኡ ብምምርማር እንታይ ኢና ክንገብር ዘለና ፖለቲካና እዩ ክቐድም ዘለዎ።
እቲ ክኽየድ ዝፀኒሐ ብዝሓለፈ ርኢናዮ ኣለና ተዓዚብናዮ ኣለና ሶ እቲ ክስርሕ ዝበለናዮ መንገዲ ከዓ ንቅድሚት ከመይ ጌርና ክንሰርሕ መርበባትና ብሙሉእ ናብቲ ዓዲ ገፁ ዝኣትወሉ ህዝብና ብሙሉእ ብዋህዮ ብፖለቲካዊ ብፀጥታዊ ብኩሉ መዳይ ዝኽእሎ ዘበለ እጃሙ ክገብር ክሳብታ ንእሽተይ ዓቕሙ ዘላቶ እውን ወላ ስንኩል እውን ከይተረፈ ጥዑይ ከይተረፈ ኩሉ ኣብቲ ሃገር ዘሎ መፅአ ናይቲ ሃገር ዝሓስብ መፅአ ናይቲ ወለዶ ዝሓስብ እጃሙ ዝገብርሉ ሕጂ ስለዝኾነ እቲ ህዝቢ ክዳል ኣለዎ ንሕና ከኣቲ ዘሎ ጉድለታት ርኢና መርሚርና ንቅፃል እንታይ ከም ዘስርሐ እውን ተረዲእናያ ስለ ዘለና ድሮውን ዝተጀመረ ነገር ስለ ዘሎ ክንቅፅል ኢና ዘይንዕወተሉ መኣክል ካ የለን ምክንያቱ ህዝቢ ኣብዚ ኣመነካ ናተይ ብዝበለካ ሰዓት እንታይ ከም ዝገብር ርኢና ኢና ኣነ ከዓ ይጠራጠርኒ እዮ ንኪዩ